መብዛሕትኡ እዋን ሃይፐርሊንክስ ኣብ ፕረዘንቴሽንና ክንጥቀመሎም ኣይንረአን ኢና እንተኾነ ግን ሓደ ሓደ እዋን ከገድሱና እውን ይኽእሉ እዮም ንኣብነት እዛ ኣዳልያ ዘለኹ ሓንቲ ፕረዘንቴሽን ንከታተል ኣብዛ ፕረዘንቴሽን እዚኣ ከምቲ ዝተምሃርናዮ ሓደ 6 ስላይድ ዘለዋ ፕረዘንቴሽን በቲ ዝተምሃርናዮ መንገዲ ገይረ ኣዳልያ ኣለኹ ማለት እዩ ሕጂ ስፔስ ኢሉ ዝፅሕፈት እዩ እዚ ስእሊ ትሪእዎ ዘለኹም ባክግራውንድ ፒክቸር እዩ እዚ ካልእ ፅሕፈት እዩ ኩሉ ኣብ ቴክስት ቦክስ ዝኣተወ ፅሕፈት እዩ ማለት እዩ ክንጥቀመሉ ኢና ሕጂ ኣብዚኣ ቁፅሪ 1 ምስ ፀቐጥኩ ኣብ ስላይድ ሾው ናብዛ ቁፅሪ 1 ሒዛታ ዘላ ስላይድ ናምበር 2 ሕቶ ክትከይድ እያ ማለት እዩ ተረዳዲና ኣለና ሕጂ ከምዚ ናይ ሕቶን መልስን ዓይነት ፕሮግራም ኢና ጌርና ኢና ክንሰርሓ ማለት እዩ እንተደኣ ናብ ቁፅሪ 2 ፀቂጥና ከዓኒ ናብ ናይ ቁፅሪ 2 ሕቶ ክትኣቱ እያ ማለት እዩ ናብ ናይ ቁፅሪ 2 ሕቶ ዘላታ ኣብ ስላይድ 3 ስለ ዘላ ናብዚኣ ክሰግር እያ ማለት እዩ ሕጂ እቲ ሃይፐርሊንክ ንብሎ ዘለና ሓደ ከምዚ ሊንክ እዩ ማለት እዩ ሊንክ ኮይኑ ክሊክ ምስ ገበርካዮሲ ናብ ካልእ ቦታ ሪዳይሬክት ገይሩ ዝወስደካ ማለት እዩ ኦኬ ንኣብነት ኣብ ሓደ ዶክመንት ዝኾነ ነገር ፅሒፎም ኣብ www.eritech.site123.me ጠዊቕኩም ዝያዳ ሓበሬታ ክትረኽቡ ትኽእሉ እንድሕዳ ኢልኩም እታ ሊንክ ኣብኣ ኣትየማ ዘለዉ ንሳ እታ ሃይፐር ሊንክ ኢልና ንፅዋዕ ማለት እዩ ናብኣ እንድሕዳ ክሊክ ጌርና ናብቲ ተባሂልና ዘሎ ዌብሳይት ሪዳይሬክት ጌራ ትወስደና ማለት እዩ ካብቲ ዝፀናሕናዮ ሕጂ ንሕና እንታይ ኢና ክንገብር ኣብዚኣ ስፔስ ዘላታ ስላይድ ኣለና ኣብዚኣ ቁፅሪ 1 እንድሕዳ ጠዊቕና ግን ናብ ካልእ ስላይድ ኢና ሪዳይሬክት ክንገብር ማለት እዩ ናብ ካልእ ስላይድ ሪዳይሬክት ክንገብር ኢና ብመንገዲ እዛ ኣብዚኣ ንሰርሓ ሃይፐርሊንክ ማለት እዩ ሕጂ ዘረባ ከየብዝሓልኩም ሃይፐርሊንክ ከነእቱ እንድሕዳ ኮይና መጀመርታ ነቲ ሃይፐርሊንክ ክንገብሮ ደሊና ዘለና ፅሕፈት ክኸውን ይኽእል ወይ ድማ ዝኾነ ቴክስት ቦክስ ዲሼፕ ክኸውን ይኽእል ክሊክ ንገብሮ ኦኬ ክሊክ ምስ ገበርናዮ ኣብ ኢንሰርት ንኣቱ ኢንሰርት ኣቲና ሊንክስ ዝብል ሓደ ግሩፕ ኣለና ማለት እዩ ኣብዚ ሊንክስ ግሩፕ ምስ ኣተና ሊንክ ትብል ኦፕሽን ኣላትና ነዛ ሊንክ ክሊክ ንገብራ ኣብዛ ሊንክ ትብል ክሊክ ምስ ገበርና በዚ ወገን ሊንክ ቱ ዝብል ዘሎ ፕሌስ ኢን ዲስ ዶክመንት ትብል ኣላትና እዛ ካልአይቲ ኣብዚኣ ክሊክ ንገብር ማለት እዩ ኣብዚኣ ክሊክ ምስ ገበርና ብድሕሪኡ ቴክስት ቱ ዲስፕሌይ ዝብል ዘሎ ኣብዚ ክንመርፅ ንኽእል ኢና ስክሪን ቲፕ ኢልና ንኣብነት question number 1 ክብላ ያነ question sorry ግእዝ ተወልዑ ስለ ዘለይ question number 1 ኢለ ኣለኹ ብድሕሪኡ ቁፅሪ 1 ሕቶ ሒዛ ዘላ ኣብ ስላይድ 2 ዘላ ስለ ዝኾነት ናብ ስላይድ 2 ምርሕን ንኽብላ እያ ማለት እዩ ናብ ስላይድ 2 ምርሕን ንኽብላ እያ ነዛ ቁፅሪ 1 እዚኣ ክሊክ ምስ ገበርናስ ናብ ስላይድ 2 ከም ትኸይድ ንገብር ኢና ማለት እዩ ብድሕሪኡ ኣብዚ ኦኬ ንብል ሃራይ እዛ ናይ ቁፅሪ 2 ከዓ ንስራሕ እያ ኣብ ናምበር 2 ክሊክ ምስ ገበርና ናብ ስላይድ 3 ክትወስደና ኢና ንሰርሕ ማለት እዩ ሊንክ ንኣቱ ፕሌስ ኢን ዚስ ዶክመንት ንብላ ስላይድ 3 ኢልና ኦኬ ንብል ቁፅሪ 3 ሊንክ ንኣቱ ኣብ ራብዓይ ኦኬ ንብል ማለት እዩ ከምዚ እናገበርና ተን ሊንክስ ኩለን ሊንክ ጌርና ኣለና ማለት እዩ ሃራይ እስከ ሕጂ ንፈትና ኣብ ስላይድ ሾው ምስኣተና ፍሮም ቢግኒንግ ክጅምር እያ ኣብ ስላይድ ሾው ክኣቱ እየ ማለት እዩ ሕጂ ረዮ ናብዘን ቁፅሪ እዛ ማውስ ከቕርባ ከለኹ ናብ ኢድ ምልክት ትቕየር ኣላ ማለት እዩ እዚ ሕጂ እንታይ ዘመላኽተልና እዛ ንፀቕጣ ዘለና ባትን ሃይፐርሊንክ ምዃና እዩ ዘመላኽተልና ማለት እዩ ሕጂ ረዮ ናብ ቁፅሪ 2 እንድሕዳ ክሊክ ገይረ ናይ ቁፅሪ 2 ሕቶ ክትመፀኒ ኣለዋ ናይ ናምበር 2 ሕቶ መፅያትንላ ኣብዚ ሽዑ ዝኾነ ትሕዝቶ ናይቲ ስላይድ ሾው ናተይ ፕሬዘንት ክገብሮ ከዓ ይኽእል ማለት እዩ ስለዚ ሃይፐርሊንክ ብከምዚ ኣገባብ ኢና እንጥቀመሉ ማለት እዩ
راي جهات ملي سلو هنا في قداميتي page number 4 نحدا كليك جيرا ناب سلايد 5 زلا قطر حتو قطر 4 حيزا زلا نا وسيلاتنا لا امز كليك نحدا جيرا كم 3 زلهم كا نافتي presentation نوي كان نافت سلايد ريدايركت جيرو ناو يوسدنا له مالتي سلازي هايبر لينكس بخمزه اجباب جيرنا كنጥቀመሎም ንኽእል ኢና ማለት እዩ ሕራይ ቀፂልና ድማ ንኣብነት ኣብዚ መወዳእታ ምሳኣተና ኣብዚ ክልተ ነገር ኣዳልየ ኣለኹ ክልተ ፅሑፋት እየን ማለት እዩ እዚአን ቴክስት ቦክስ እየን ኖርማል ቴክስት ቦክስ ከም ትሪእዎ ዘለኹም ኣብዚ እንታይ ኢለ ፅሒፈ ኣለኹ ክሊክ ሂር ፎር ሞር ኩዌስችንስ ዝብል ኣሎ ሕጂ ከም ኣብነት ከርእየኩም እየ እንድሕር ደኣ ኣብዚኣ ክሊክ ንገብር መጀመርታ ሊንክ ሃይፐር ሊንክ እንድሕር ደኣ ክንገብራ ደሊና ማለት እዩ ብድሕሪኡ ኣብ ኢንሰርት ኣቲና በዚኣ ሊንክ ክንጥዎ ንኽእል ኢና ተዘይኮይኑ ኸ ኣብዚኣ ራይት ክሊክ ንገብር እሞ ሃይፐር ሊንክ ትብል ኣላ እትና ክልቲኡ ዘ ሴም እዩ ማለት እዩ ሕጂ ኣብዛ ካልአይቲ ኢና ሰሪሕና ፀኒሕና ሕጂ ኸ ናብዛ ቀዳመይቲ ንርአ እሞ ኤግዚስቲንግ ፋይል ኦር ዌብ ፔጅ ዝብል ኣለና ማለት እዩ ሕጂ እንታይ ኢና ክንገብራ ናብዚኣ ክሊክ ምስ ገበረ ናብ ካልእ ስላይድ ሾው ከም ትኸፍት ክንገብራ ኢና ማለት እዩ ሕጂ ካረንት ፎልደር ዝብል ኣሎ ብሮውዝድ ፔጅ ሪሰንት ፋይል ዝብል ኣሎ ኣብዚ ትመርፁ ማለት እዩ ከፊትኩሞ ዝነበርኩም ሴቭ ዝገበርኩሞ ንኣብነት ሓንቲ ሕማም ልቢ ትብል ዝሰራሕናያ ስላይድ ሾው ነይራ ሪሰንትሊ ተጠቂምና ኣላ ስለ ዝነበርና ኣብዚ ኣላ ማለት እዩ ተዘይኮይኑ ብራውዝድ ፔጅ ኢልና ኣብዚ እውን ክንደልዮ ንኽእል ኢና ኣነ ግን ብቐሊሉ ኣብዚ ረኺብያ ስለ ዘለኹ በዚ ክሊክ ክገብር ክእል እየ ተዘይኮይኑ ኸ ኣብዚ ብሮውዝ ፎር ፋይል ዝብል ኣለኒ ኣብዚ ምስኣትኹ ኣብ ዶክመንትስ ከይደ ንኣብነት እዛ 6 መሰረታዊ ሕግታት ኣጠቓቕማ ሞባይል ትብል ኣላ ወይ እዚኣ ሕማም ልቢ ትብል ኣላ ካብ ዝደለኽዎ ማለት እዩ ናበይ ከም ክትወስደኒ ከም ዝደልያ ክሊክ ክገብር ንኣብነት ኣብዚኣ ወሲደ ኣለኹ ሕጂ ክሊክ ሂር ፎር ሞር ኩዌስችንስ እያ ትብል ዘላ ንኣብነት ኣብታ ንኸፍታ ስላይድ ካልእ ሕቶታት ክህሉ ይኽእል እዩ ማለት እዩ ሕጂ እቲ ሰብ ነዚኣ ክሊክ ምስ ገበራ ናብቲ ካልእ ሕቶታት ከም ትወስዶ ክንገብር ንኽእል ኢና ወይ ከዓ ናብ ካልእ ስላይድ ሕጂ ግን እንታይ ክትገብር ካልእ ስላይድ እያ ክትከፍት ሶ እዚኣ ክንሪኣ ኢና ሓደ ሃይፐር ሊንክ ሰሪሕና ኣለና ኣብ ስላይድ ሾው ክንኣቱ ኢና from current slide ክብላ እየ ድሓን ሕጂ ዳይሬክትሊ ነዛ current slide ኣምፂኣትለይ ኣላ ማለት እዩ ሕጂ እዛ ናይ ማውስ ከርሰረይ እንድሕር ደኣ ኣብዚ ክሊክ ሂር ፎር ሞር ኩዌስችንስ ዝብል ዘሎ እንድሕር ደኣ ጌርያ ሓደ ሃይፐር ሊንክ ከም ዘሎ ተርእየኒላ ማለት እዩ ናብ ናይ ኢድ ምልክት ተቐይራ ኣላ ሕጂ ክሊክ ክገብር እየ ክሊክ ምስ ገበርኩ እታ ቅድሚ ሕጂ ተጠቀምናላ ፕሬዘንቴሽን ዶክመንት ከፊታታ ኣላ ማለት እዩ ሕጂ ከምዚ እናገበርና ኸ ኣብቲ ትሕዝቶ ናይቲ ዶክመንት ክንሪኦ ንኽእል ኢና ማለት እዩ ንኣብነት ኣብዚ ሕጂ እዚ ንኣብነት ኢለ ኣምፂልኩም ዘለኹ እምበር ካልእ ተወሳኺ ሕቶታት ከምቲ ዝረኣናዮ ኣዳሊኹም ከምዚ ጌርኩም ከዓ ክትከፍትዎ ትኽእሉ ኢኹም ስለዚ ምስ ወድአቲ ስላይድ ከዓ ናብቲ ዝነበሮ ይምለስ ኣሎ ማለት እዩ ሓራይ እዚኣ ሓንቲ እያ ካልእ ኣብዚ ኸ ክሊክ ሂር ቱ ኮንታክት ኣዝ ዝብል ኣሎ ናብ ኢሜይል እንድሕዳ ደሊና ኸ ነዚኣ ራይት ክሊክ ገይረ ንኣብነት ሃይፐር ሊንክ ሰሪሐ ሃይፐር ሊንክ ብድሕሪኡ ኣብዚ ኢሜይል ኣድረስ ዝብል ኣሎ ኦኬ ኢሜይል ኣድረስ ዝብል ኣሎ ኣብዚ ኢሜይል ኣድረስ ንፅሕፍ ማለት እዩ ሕጂ እቲ ሰብ ኣብኣ ክሊክ ምስ ገበረ ናብቲ ኢሜይል ኣድረስ ሪዳይሬክት ክትገብሮ እያ ማለት እዩ ሕጂ ኣብዚ ዝኾነ ንኣብነት ዝኾነ ሳብጀክት ሰላምታ ክብለ ኦኬ ምስ በልኩ ሕጂ ሓደ ሊንክ ፈጢርና ኣለና ማለት እዩ ነዚኣ ክሊክ እንድሕዳ ጌርካያሲ ኢሜይል ናብዚ ኤሪቴክሳይት ኣት ጂሜይል ዶት ኮም ዝብል ንክትሰድድ እቲ ናትካ ናይታ ኮምፒውተርካ ናይ ኢሜይል ፕሮግራም ይኽፈት ማለት እዩ ሕጂ ረእዋ ኣብዚኣ እንድሕዳ ክሊክ ገይረ ነቲ ናይ ኢሜይል ፕሮግራም ይኸፍተልና ማለት እዩ ኣብዚ ከዓ ኢሜይልና ከፊትና ብኡ ጌርና ከዓ ናብታ ኢሜይል ትያ ዝኾነ መልእኽቲ ክንሰድድ ንኽእል ማለት እዩ ሕራይ እምበር ሃይፐር ሊንክ ብዙሕ ኣጋጣሚታት ክንጥቀመሉ ንኽእል ኢና በዘን ዝረኣኹም ሰለስተ ኣብነታት ጥራይ ዘይኮነ ንኻልእ ነገራት እውን ክትግልገሉሉ ትኽእሉ ኢኹም ማለት እዩ